ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ፣ ምክትታልኩም ንዕድም። ኤርትራውያን ተቐዳደምቲ ክለብ ዳይሜንሽን ዳታ ኣብ ዝተፈላለያ ሃገራት ዘካይድዎ ዘለዉ ውድድራት ይቕጽል ኣሎ። ናይ መበል 13 መድረኽ ጂሮ ዲጣልያ ትማሊ ካብ ፓልባኖቫ ናብ ሲቫለ ዴል ፍሪሊ ብዝተኻየደ ናይ 170 ኪሎ ሜተር ተረርቲ ዓቐበታት ዘካተተ ውድድር ቀጺሉ ነይሩ። ነዚ ውድድር እዚ ሚኬል ኒቭ ኢቱርዳለ ናይ ክለብ ስካይ ነቲ ብድሕሪኡ ዝኣተወ ተቐዳዳማይ ናይ 34 ካልኢት ፍልልይ ብምንጻፍ ቀዳማይ ኮይኑ ተዓዊቱ። ሚኬል ነቲ ዝተኻየደ ውድድር ብ4 ሰዓት 31 ደቂቕን 49 ካልኢትን ክዛዝሞ እንከሎ፣ ኤርትራዊ ተቐዳዳማይ መርሃዊ ቅዱስ ድማ 13 ደቂቕን 46 ካልኢትን ድሒሩ መበል 45 ደረጃ ሒዙ። በዚ መሰረት ኣብ ሓፈሻዊ ናይ ግዜ ውድድራት ኣንድረ ኣማዶር ናይ ክለብ ሞቪስታር ነቲ መሪሕነት ሒዙ ዘሎ ናይ ኩዊክ ስቴፕ መቀናቕንቱ ቦብ ጃንግልስ ብ26 ካልኢት መሪሑ መሪሕነት ክጭብጥ እንከሎ፣ መርሃዊ ድማ ብ44 ደቂቕን 58 ካልኢትን ድሒሩ ካብ መበል 45 ናብ መበል 43 ደረጃ ደይቡ ኣሎ። ካብ ናይ ትሕቲ 25 ዓመት ተቐዳደምቲ መራሒ ዘሎ ቦብ ጃንግልስ ክኸውን እንከሎ፣ መርሃዊ ድማ 44 ደቂቕን 32 ካልኢትን ድሒሩ ኣብ ሻብዓይ ተርታ ተሰሪዑ ይርከብ። እዚ ከምዚ ኢሉ እንከሎ፣ ሸሞንተ መድረኻት ዘጠቓለለ ዙር ካሊፎርኒያ ትማሊ እውን ብሻድሻይ መድረኽ ቀጺሉ ነይሩ። ኣብዚ ናይ ሻድሻይ መድረኽ ተቐዳደምቲ ናይ ውልቂ ናይ ክሮኖሜተር ውድድር እዮም ኣካይዶም። ኣብዚ 20.3 ኪሎ ሜተር ዝሸፈነ ናይ ትማሊ ውድድር 139 ተቐዳደምቲ ውድድሮም ኣሰላሲሎም። ተቐዳዳማይ ክለብ BMC ዴኒስ ሮሃን ድማ ንውድድሩ ብ24 ደቂቕን 16 ካልኢትን ብምዝዛም ብዝወሓደ ግዜ ክውድእ እንከሎ፣ ኣሜሪካዊ ፖት ክሪስቶፈር ካብ ክለብ ጄሊ ቤሊ ማክስ ድማ ብ6 ደቂቕን 47 ካልኢትን ደንጒ መበል 139 ደረጃ ብምሓዝ ዝነውሐ ግዜ ዝወሰደሉ ተቐዳዳማይ ኮይኑ ኣሎ። ካብ ክለብ ዳይሜንሽን ዳታ ዝበለጸ ግዜ ክሕዝ ዝኸኣለ ተቐዳዳማይ፣ እቲ ንኣርባዕተ ግዜ ዝቐልጠፈ ተቐዳዳማይ ናይ ኣህጉርና ኣፍሪቃ ኮይኑ ዝተሸለመ ዳንኤል ተኽለሃይማኖት እዩ። ዳንኤል ነዚ ናይ 20.3 ኪሎ ሜተር ውድድር ካብ ዕዉት 1 ደቂቕን 48 ካልኢትን ደንጒ መበል 35 ደረጃ ብምሓዝ ክዛዝሞ እንከሎ፣ ኣብቲ ነቲ ውድድር ብ24 ሰዓት 26 ደቂቕን 46 ካልኢትን ብምዝዛም መራሒ ናይዚ ውድድር ዘሎ ተቐዳዳማይ ክለብ ኩዊክ ስቴፕ ኣልፊለ ጁልያ ብ5 ደቂቕን 6 ካልኢትን ደንጒዩ ካብ መበል 20 ናብ መበል 18 ደረጃ ደይቡ ኣሎ። ካብ ዜና ቅድድም ብሽክለታ ከይወጻና፣ ኣብ ቱር ኖርወይ ዝሳተፍ ዘሎ ኤርትራዊ ተቐዳዳማይ ክለብ ዳይሜንሽን ዳታ ናትናኤል ብርሃነ ትማሊ ኣብ ዝተኻየደ ናይ ሳልሳይ መድረኽ ውድድር ካብ ዕዉት 3 ደቂቕን 39 ካልኢትን ድሒሩ መበል 39 ተርታ ከም ዝሓዘ ተፈሊጡ። ኣብዚ ናይ ኖርወይ ውድድር ንወዲ ጋንቱ ኖርዌጃዊ ኤድቫልድ ቦሰንሃገን ንምሕጋዝ ዝኣተወ ናትናኤል ኣብ ሓፈሻዊ ናይ ግዜ ውድድራት ካብቲ መራሒ ዘሎ ሆላንዳዊ ዊኒንግን ናይ ክለብ ሮምፖት 8 ደቂቕን 2 ካልኢትን ጥራይ ድሒሩ ኣብ መበል 44 ተርታ ተሰሪዑ ኣሎ።